ሰላም፣ ከመይ ቀኒኹም ዝኸበርኩም ተኸታተልትና? ናይ ሎሚ መደብና መደብ ማእገር ብደርፊ ናይ ድምፃዊ ሳሚ ብርሃነ እዩ ጀሚሩ ዘሎ። ንሎሚ ኸዓ ከምቲ ልሙድ ማለት እዩ ሓደ ዕዱም ጋሻ እየ ሒዘ መፅእ ዘለኹ። ኣብ መንጎ መንጎ ድማ ዝተፈላለየ መደባት መደብ ማእገር ክህልወና እዩ። ናይ ሎሚ ዕዱም ጋሻና ኦሎምፒካዊ ኣትሌት ግርማይ ገብረ ስላሴ ክኸውን። ምስ እዚ ኣትሌት እዚ ኣዝዩ ስፍሕ ዝበለ ዕላል ክህልወና እዩ። ንስኹም ድማ ብወገንኩም ምክትታልኩም ምሳና ክህሉ ብኽብሪ ይዕድም። ሓራይ ግርማይ፣ ናይ ሎሚ ዕዱም ጋሻ ማእገር ኢኻ ኮይንካ ዘለኻ። ንኩሎም ተኸታተልትና ከም መእተዊ ክኾነና ድማ ብድሕረ ባይትኻ ክንጅምር። ግርማይ መን እዩ? ሓራይ፣ መጀመርያ ነቲ ዝተዋህበኒ ዕድል ንሚኒስትሪ ዜና ከመስግን ደሊ። ከም ኩሉ ቆልዓ ማለት እዩ ኣብ ገጠራት ኤርትራ እየ ተወሊደ ዓብየ ማለት እዩ። ኣብ ክሳድ ዒቃ ትበሃል ዓዲ ምስ ዞባ ዓዲ ኳላ ናይ ዞባ ደቡብ ማለት እዩ። ኣብኡ ካብ ኣቦይ ገብረስላሴ እምበ ካብ ኣደይ ንግስቲ ሃብተ ኣብኡ ተወሊደ። ኣብ ዝተፈላለየ ናይ ሕርሻን መጓሰን ንጥፈታት ከም ኩሉ ቆልዓ ማለት እዩ ብኡ መንገዲ ጀሚረ። ዕድመይ ንትምህርቲ ምስ ኣኸለ ከዓ ናይ ትምህርቲ ዕድላት ጎኒ ጎኒ ከይድ ስለ ዝነበረ ማለት እዩ። ኣብ 1999 ወርሒ 9 ቀዳማይ ክፍሊ ሓደ ኢለ ትምህርቲ ጀሚረ። ብኡ ጎኒ ጎኒ ከዓ ምስ ስፖርት ኣብ 2006 ኣቢለ ሓደ ኢለ ምስ ሰነ ዓውዲ ስፖርት ተላልየ ማለት እዩ። እዚ ክብል ከለኹ ሕጂ ስሩዕ ናይ ስፖርት እንታይ ሽምታት ዋላ ይኹን ዋላ ከም ፕሮፌሽናል ትሬኒንግ ዘይኮነስ ናይ ኣብያተ ትምህርቲ ከም ኩሉ ተምሃራይ ኣብ ክላስ ዝገብሮ ማለት እዩ። ብኡ ምስ ደረጃ ክላስ ጀሚረ ከምኡ እንዳበልኩ ናብ ንኡስ ዞባ ቅድሚ ምዕባይ ማለት እዩ። ሓደ ኢለ ኣብ 2006 እየ ዝፈልጦ ንስፖርት ማለት እዩ ብደረጃ ቤት ትምህርቲ። ሓራይ ግርማይ፣ ጽቡቕ። ንስፖርት ብደረጃ ቤት ትምህርቲ ኢኻ ፈሊጥካዮ። ከመይ ከይዱ እቲ ምዕባለታትካ ክሳብ ናይ ዞባ ተወዳዳሪ ኮንካ ድሓራይ ከኣ ብሃገር ደረጃ ክትወዳደር? ኣብዚ ዝነበረ ጉዕዞ ናይ ስፖርት ናትካ ከመይ ዝመስል? ምናልባት ከምዚ እንታይ ሽሙ ከይመስል ኣብ መጀመርያ ከም ስፖርት ክንብል ከለና ሲ ከምዚ ኩዕሾ ክፃወቱ ብሽክሌታ ገለ ክርኢ ከለኹ ካብቲ ደስ ዝብለኒ ነበረ ዓይነት ስፖርት እዩ ማለት እዩ። ንድሕሪት ምልስ ኢለ ክሪኦ ከለኹ ግን ሕጂ ከም ተረዲእኒ ዝጀመርኩ ዓይነት ኣይኮነን። ከም ኩሉ ተምሃራይ ኣብ ክላስ ትገብሮ ምትህልላኽ እንተዘይኮይኑ ክንኡ ዝፈኸውድ ኣፍልጦ ኣይነበረን ኣብ ሰዓት ማለት እዩ። ዋላ ንቤት ትምህርቲ ክኸይድ እንድሕር ኮይነስ ረፊዳትኒ ካንሸሎ ቤት ትምህርቲ ዋላ ክትዕጾ እንረኸባ ደይጎይ ዓይነት ሰብ እየ ነይረ። እቲ መጀመርያ ዝጸሎ ዝነበርኩ ዓይነት ታሽኝ ከም ጎያ ክሪኦ ከለኹ ማለት እዩ። ድሓር ግን ቀስ እንዳበለ ብድፍኢት ናይ መምሃራነይ ኣብቲ ናይ ክላስ ዝግበር ውድድራት ክርእዩ ምስ ጀመሩ ብጸቕጢ ናይ መምሃራነይ ጀሚረ ኣብቲ መጀመርያ ማለት እዩ። ዳርጋ ተደጋጋሚ ንሳቶም ክጎይ ደልዩኒ ኣነ ኣይደልዮን ነይረ። ከም እንታይ ሽሙ ጥራይ ኣብ ክላሰይ ዝነበረ ናይ ትምህርተይ ጸብለልታ ከርኢ ስለ ዝደሊ ዝነበርኩ ብኡ መሰረት ኣይፈትዎን ነይረ ከም እንታይ ሽሙ ክሪኦ ከለኹ። ምስ ግዜ ግን ኣብ ካልእ እንዳህልኽ እንዳኣተኻ ትኸይድ ምስ መሳትኻ እንደገና ከዓ ድፍኢት ናይ መምሃራነይ ተሓዊስዎ ከዓ ከም ስሩዕ ክሕዞ ጀሚረ ማለት እዩ። ሓራይ፣ ጽቡቕ ግርማይ፣ እታ ናይ መጀመርያ ብደረጃ ሃገር ዝተወዳደረልካ ኣላ ውድድር መዓዝ እያ ነይራ? ደረጃኻ ኸ ከመይ ነይሩ? ብደረጃ ሃገር ፈላሚ ናይ ጉያ መሮር ወይ ከዓ ክሮስ ካንትሪ ተባሂሉ ዝፅዋዕ ውድድር ኣብኡ እየ ተሳቲፈ ማለት እዩ። ኣብ ከረን ዝተኻየደ ብደረጃ ሃገር ብሃገራዊ ፌደሬሽን ኣትሌቲክስ ኤርትራ ዝተሰርዐ ውድድር እዩ። ናብ ናይ ዓለም መፃረዪ ዝግበር ዓመታዊ ውድድር ኮይኑ ኣብ 2011 ወርሒ 1 ዕለት 29 ነይራ። ኣብ ከረን ተወዳዲረ ኣብኣ ከዓ ሓምሻይ ኮይነ ኣብ ሃገራዊት ጋንታ ኣትየ ማለት እዩ። ኣጋጣሚ ብገለገለ ምክንያታት ተሳተፍኩን ኣብቲ ናይ ዓለም ሻምፒዮንሺፕ ኣብዚ ክተርፍ ተገይሩ። ከምኡ እንዳበልኩ ብኡ ፈላሚት ውድድር እዚኣ ትመስል ኣብ ሃገር ደረጃ ሓደ ካብቲ ኣብ ሃገራዊት ጋንታ ክኣቱ ዝገበረትኒ ማለት እዩ። ሓራይ ግርማይ፣ እዚ ዓይነት ሞያ ናይ ስፖርት ኣብ ስድራኻ ኸ ከመይ ተቐባልነት ነይርዎ? እወ፣ ኣብ ስድራ ሕጂ ተቐባልነት ኣይነበረን። መጀመርያ ከምዚ ክብድ ዝበለ ህይወት ነይሩ ኣብ ስፖርት ምስ ጀመርኩ ማለት እዩ። ብፍላይ ካብ ኣቦይ ዝነበረኒ ራእይ ኣብ ሰዓት ክሪኦ ከለኹ ሕጂ ቅቡል ኣይነበረን ብኩሉ መለክዒታት ክሪኦ ከለኹ። ጥራይ ኣብ ትምህርቲ እንተዘይኮይኑ ኣብ ካልእ ናይ ስፖርት ኣቲኻ ማለት ሲ ካልእ ካብቲ ትምህርቲ ተሃድም ዘለኻ ዓይነት ገይሮም እዮም ዝርድእዎ። ኣብቲ መጀመርያ ካልኣይ ጉያ ንባዕሉስ ከም ሞያ ዝረአ ዓይነት እንታይ ሽሙ ኣይነበረን ኣብ ብፍሉጥ ናይቲ ስድራ ማለት እዩ። ሕጂ ጉያሲ በቃ ዳርጋ 100 ካብ 100 ጉያ ናይ ጽሉላት እዩ እምበር ናይ ጥዑያት ኣይኮነን ዝብለሉ ዝነበረ ሰዓት እዩ ኣቦይ ብሰዓት ማለት እዩ። ሕጂ ምስ ከምኡ ቅቡል ኣይነበረን ቦበይ። ኣደይ ብዝተኻእለ ናታ ዓቕሚ ትዋፃእ ነይራ ብሰዓት ማለት እዩ። ኩሉ ግዜ ከዓ ኣቦ እንተ ደኣ ርእሲ ናይ ስድራ ኮይኑ ከዓ ዋላ ሓንቲ ክትገብሮ ትኽእል ነገር የብልካን። ሕጂ ጎነፃዊ ኣካይዳ እየ ዝኸይድ ነይረ። ሕሉፍ ሓሊፈስ ዋላ ቀዳመ ሰንበት ከይተረፈ ትምህርቲ ኣለና ኢለ ሽቂዐ ዝወፅኣሉ ዝነበርኩ ሰዓታት ዘኪረ ነቲ ጉያ ክብል ማለት እዩ። ድሓር እናፈተኹ ስለ ዝመፃኹ ዋላ ምስ መሳተይ ክርኢ ከለኹ እውን ካልእ በሊጾም ንኽርኢ ኣይደልን ነይረ ዝኾነ ኣጋጣሚ ማለት እዩ። ሕጂ ምስ ከምኡ እንተ ኣብ ኪራ ውዒለ ትጥቀምሉ ዕድል ሲ ገፋሕ ኣሎ ንዓቶም ማለት እዩ። ምስ ከምኡ ኣብ ካልእ ህልኽ በቲ ሓደ ካልእ ናይ መዘና ህልኽ ኣለካ፣ በቲ ሓደ ከዓ ናይ ስድራ ቤት ከዓ ዘይምእዙዝነት ከየምስል ከዓ እንዳሽሙ ትስከፍ። ሕጂ ምስ ከምዚ እናተጓነፅኩ እየ ሓልፎ ነይረ ኩሉ ነገራት ማለት እዩ። ኣረይ ፅቡቕ፣ ግርማይ ናብታ ዝዓበየት ውድድርካ ክንሰግር ማለት እዩ። ንግርማይ ከም ግርማይ ኣብ ዓለምን ኣብ ሃገርናን ዘፍለጠቶ ማለት እዩ። ብዓብዩ ኸ ኣብ ታሪክ ናይ ኤርትራ ኣብ ናይ ማራቶን ውድድር እታ እንኮ ወርቂ ማዳልያ ዘግዝምካላ ወይ ድማ ዘምፀኻላ እያ ነይራ፣ ናይ ውድድር ናይ ቻይና ዝተኻየደሉ ማለት እዩ። እስከ ናብቲ ቦታ እቲ ተመሊስካ ከመይ ነይሩ እቲ ኣጋጣሚ? እዎ፣ ሕጂ ንቻይና ክንሪኦ ከለና ምናልባት ጥዑም ኣጋጣሚ ነይሩ እንታ ሽሙ ክሪኦ ከለኹ። ምክንያቱ ጥዑም ክንብል ከለና እቲ ዝሓለፍክዎ ከቢድ ቅድሚኡ ዝነበረ ምትራፍ ናይ ሃገራዊት ጋንታ ክውን፣ ቅድሚኡ ዝገብሮ ዝነበርኩ ውድድራት ከም ተመክሮ እውን ኣብ ኣሜሪካ ገይረ ነይረ ሜጀር ማራቶን ሓደ ኢለስ ብናይ ካብተን ሽዱሽተ ናይ ዓለም ሜጀር ማራቶን ተባሂለን ዝግለፃ ኣብኣ ናይ ተሳቲፈ ሚኒማ ኣምፅአ መጀመርያ። ድሕሪኡ ቀፂለ ከዓ ብ2015 ማለት እዩ ወርሒ 4 ካልእ ውድድር ክገብር ነይርኒ ርግፀኛ ኮይነ ዝኣተወሉ ናብ ወርልድ ቻምፒዮን ኣብቲ ናይ ኳሊፊኬሽን ክነምፅእ ስለ ዝነበረኒ ማለት እዩ። ብ2 ደቂቕ ናይቲ ቅድሚኡ ዝሃረምኮ ሰዓት የማሓሸ ናብ ቻይና ተበጊሰ ክብገስ ከለኹ ማለት እዩ። ሕጂ ምስ ዝነበረ ኩነታት ክሪኦ ከሎ ሕጂ ብጣዕሚ ሓጎስ ንመጀመርያ ግዜ የብኪ ምዃኑ ዝተዓዘብኩሉ እዩ፣ ዋላ ምስ ነብሰይ ኣብቲ ሰዓት ማለት እዩ። ብጣዕሚ ፅቡቅ ግዜ ነይሩ። ኣራይ ፅቡቅ፣ ገና ካብታ ውድድር ከይወፀና ከለና ማለት እዩ ግርማይ፣ ገለ ብዛዕባኻ ኣብ ዝሓተትኩሉ ወይ ድማ ሓበሬታ ኣብ ዝኣከብኩሉ እዋን፣ ግርማይ ናብቲ ቦታ ውድድር ክብገስ ከሎ ካብ ሃገራት ሒዙ ባንዴራ ከም ዝተማልአ፣ ብዘይብኡ ድማ ኣብቲ ውሽጢ እውን ናብቲ ውድድር ክኸይድ ከሎ ከዓ ነቶም ኣብቲ ምስኡ ዝተበገሱ ጋዜጠኛታት ግድን ባንዴራ ናይ ኤርትራ ሒዞማ ክኸዱ ከም ዘለዉ ኢኻ ነጊርካ ወይ ድማ ግድን ተማልእዋ ኣለኩም እታ ባንዴራ እንዳበልካ ኢኻ ኸድካ እሞ ከም ትዕወትሲ ሙሉእ ርእሰ ተኣማንነት እዩ ነይርካ ማለት እዩ። ካብ ምንታይ ተበጊሱ እዩ እዚ ኩሉ ርእሰ ተኣማንነት ማለት ኣብቲ ዓቢ ውድድር ተወዳዲርካ ከም ትዕወት ፈሊጥካ ባንዴራ ኤርትራ ሒዝኩም ክትከዱ ኣለኩም ግድን ምባልካስ ካብ ምንታይ ዝነቐለ እዩ ነይሩ? ሕጂ ኣብ ግዜ ውድድር ጥራይ ዘይኮነ ዋላ ኣብ ግዜ ትሬኒንግ ብጣዕሚ ይህልኸኛ ምስ ነብሰይ ማለት እዩ። ምስ ሰብ ደይኮንኩስ ምስ ነብሰይ ብጣዕሚ እዩ ዝተሃላለኸ። መዓልታዊ ክንደይ ኣመሓሸ ኣለኹ ትሬኒንግ ገምጋም እናገበርኩ እየ ዝኸይድ ኣብ ነፍሲ ወከፍ ናይ ትሬኒንግ ግዜ ማለት እዩ። ሕጂ ምስ ከምኡ ክሪኦ ከለኹ ብጣዕሚ ካብቲ ቅድሚኡ ዝነበርኩ ኩነታት ኣብ ዝበለፀ ኮንዲሽን ነይረ ሽዑ። ብዘይ ዝኾነ ይኹን ታሽም ማለት እዩ። ብጣዕሚ እየ ፅቡቅ ነይረ። ኢንጁሪ በዛሕኒ ነይሩ ቅድሚኡ ማህሰይቲ ማለት እዩ። ኣብቲ ሰዓት ንሱ ግን ካብ ዝኾነ ይኹን ማህሰይቲ ነፃ ነይረ፣ ጥዕናይ ሙሉእ ነይሩ ኣብቲ ሰዓት። ሕጂ ምስ ከምኡ ኣጋጣሚ ካብዚ ክንብገስ ከለና ሒዝያ ተበጊሰ ኣብኡ ምስ ኣተና ከዓ ቅድሚ ውድድር እዛ ባንዴራ ሒዝያ ክርኢ ኣለኒ። ስዒረን ተሳዒረን ባንዴራ ሃገር ጥራይ ሒዘዮ ክርኢ እየ ዝደሊ ኣብ ዝኾነ መድረክ እየ። ብኣ መሰረት ሒዝያ ከይደ ከምታ ዝነበረት መደበይ ከዓ ሂበዮም። ኣጋጣሚ ኣሰልጣኒ ኢሳያስ ኣሰፋው ነይሩ ሽዑ እቲ ናይ ማራቶን ኣሰልጣኒ ዝነበረ። ንዑ እታ ባንዴራ ተዋሂብዮ ከይደ። ተስፋ ልደት ከዓ ካብ ኤምባሲ ኤርትራ ኣብ ቻይና ዝመፀት ባንዴራ ነይራ ዓባይ። ንሳ ሒዞም ሕጂ ክኣቱ ከለኹ ስታድየም ክርእዩ ከለዉ ጥቕኦም ምስ ቀረብኩም ንስኻ ሃቦ፣ ንስኻ ሃቦ ተባሂሎም እንታይ ሽም ነይሮም፣ እቲ ዕላል ድዕለሉ እንዳሓር ማለት እዩ። ብመን ይሃቦ ተባሂሎም ባዕላቶም ተራድዮም። ድሓር እታ ባንዴራ ኣነ ዝወሰድኳ ምስ ኣሰልጣኒ ከላ እታ ናይ ኤምባሲ መፀት ባንዴራ መንጢለ እዮም ከይዳ ማለት እዩ። ብጣዕሚ ተሓጒሰ ኣይተረዳእን። ዝኸበርኩም ተኸታተልትና ተመሊስና ኣለና። ግርማይ፣ ውድድር ማራቶን ኣዝዩ ከቢድ እዩ ዝበሃል እሞ ርዝነቱ ማዕረ ክንደይ እዩ? ብኸመይ ኢኻ ትገልጾ? እወ፣ ሕጂ ከቢድ ዝገብሮ ከም ውድድር ጥራይ ዘይኮነ እቲ ንዕኡ ትኸፍሎ ዓይነት ትሬኒንግ እዩ። ምክንያቱ ሓደ ኣትሌት ነፊዑ እንተ ተባሂሉ ካብ 2 ወርሒ ክሳብ 2 ወርሕን 2 ሰሙንን ክዳሎ ክእል እዩ። እቲ ዝቐልጠፈ ማለት እዩ። እንተዘይኮይኑ 3 ወርሒ ሙሉእ ንሓንቲ ውድድር ኢኻ ትዳሎ። ኣብ ዓመት ሕጂ ክንደይ ውድድር ትገብር ትግደድ ኣለኻ። ብኡ እቲ ትሬኒንግ ዓይነት ኣሰራርሓ ናይ ማራቶን ትሬኒንግ ፕላስ እቲ ውድድር ንባዕሉ ከይድካ ትወዳደር ከለኻን ኣብ ዓመት ክንደይ ግዜ ክትገብሮ ግባእካ ነብሱ ዝሓለወ ስኬጁል ናት ሒዝካ እንተ ዘይትኸይድ ኮንካ ቁሩብ ዝተሓወሰ ነገራት ኣለዎ። ሕጂ ብመንፅርካ እቲ ትሰርሖ ትሬኒንግ እምበር እታ ናይ ውድድር መዓልቲ ብግዜ ማራቶን እታ ዝጠዓመት እያ። ምክንያቱ ጥዑም ዝገብሮ ሕጂ እቲ ኣብ ትሬኒንግ ዲስፕሊን ናትካ ኣካይዳ ንሱ እዩ ንዕኡ ዝፀልወካ ማለት እዩ። ሕጂ ኣብቲ ዓይነት ትሬኒንግ ከቢድ እዩ። ኩሉ ዓይነት ነብስኻ ይቕጥቀጥ ኣብቲ ትሬኒንግ ክሰርሕ ከለኻ 3 ወርሒ ብዘይ ምቁራፅ እንተ ንሓንቲ ትዳሎ ኮንካ ኣብ ውሽጢ 3 ወርሒስ ክንደይ ማራቶን ሰሪሕካ ኣለኻ ንባዕሉ ካልእ ክብደት ኣለዎ። ሕጂ ምስ ከምኡ እቲ ሪካቨር ታይም ዝበሃል ናይ ማራቶን ብጣዕሚ እዩ እንታይ ሽሙ ካብቲ ካልእ ፊልድ ክትሪኦ ከለኻ ናይ 10,000፣ 5,000 ትሕቲኡ እንደሎ ሕጂ ሓፂር እቲ ትሬኒንግ ናቱ ዝወሃበካ። እንደገና ከዓ ኣብ ውሽጢ 3 ሰሙን ናይ 2 ሰሙን ክሳብ 3 ሰሙን ግዜ እንዳሓለኻ ውድድራት ትገብረሉ ትኽእል ዓይነት ፊልድ እዩ። ማራቶን ግን ኩሉ ብሓፂሩ ኣብኡ ምስ ኣተኻሲ ጥራይ ንስኻ ኣብኡ ዘለኻ ደይኮነስ ዳርጋ ስድራኻ ሙሉእ ኢኻ ትዝክር ኣብቲ ፀወታ ክትኣቱ ከለኻ ኩሉ ነገር ማለት እዩ። ብጣዕሚ እዩ ካብቲ ከቢድ ዝገብሮስ ኣብቲ ግዜ ትሬኒንግ ትኸፍሎ ዋጋ እዩ። ሓራይ ግርማይ ፅቡቕ፣ ናብ ናይ ውድድር ናይ ቻይና ሕጂ እውን ክንምለስ ኢና። ኣብቲ እዋን እቲ ቀዳማይ ኮይንካ ምስ ተዓወትካ ወርቂ ማዳልያ ምስ ተሰለምካ እተን ኩለን ዓበይቲ ከተማታት ማራቶን ዘካየዳ ማለት እዩ። ንዓይ ንዓይ ክብላ ከኣ እየን ተራእየን። ኒውዮርክ መፅያ ክንዲ ዝኽበካ፣ ማድሪድ፣ ለንዶን መፅያ ማለት እዩ። ብዙሕ እየን ገይረን ምስአን ክትወዳደር ኣብቲ ውድድር እሰን ዝሰርዖ ማለት እዩ። ንስኻ ግን ኣብ ሃገርካ ተመሊስካ የዕሪፍካ ሓሲብካ ከም ትነግረን ኢኻ ተዛሪብካ እሞ እቲ በቲ ዝመፀካ ዝነበረ ገንዘብሲ ኣይሰኸርካን ዶ? ማዕረ ክንዱ ቀሲንካ ክትምለስ ዘግበረካ ምኽንያትሲ እንታይ ነይሩ? ሕጂ ማራቶን ምስቲ ካልእ ፍልይ ዘብሎ ሕጂ ነብሱ ዋላ ብብዙሕ መለክዒታት ንሪኦ ከለና ሕጂ ክብድ በለ እዩ ንብሎ ኣለና። ምስቲ ክብደቱ ከዓ ማራቶን ስለምንታይ እየን ማዕረ ክንድኡ ዝጎያኻ ምስ ተዓወትካ ኣብ መዳልያ ምስ ኣተኻ ድመፅእ ናይ ኦርጋናይዘራት ምጉያይ ንሓደ ኣትሌት ናብ ናቶም ውድድር ዝቀዳደምሉ መንገዲ ናቶም ዕላማ ኣለዎ። ምክንያቱ እቲ ናይ ሚድያ ካቨሬጅ ናይ ባዕሉ ዓብዪ ኣድቫንቴጅ ኣለዎ ንዓቶም ማለት እዩ። ሕጂ the same thing ከዓ ነቶም ናትና ስፖንሰራት ከዓ ንባዕሉ ዓቢ ፅልዋ ኣለዎ። ሕጂ ምስ ከምዚ ኣነ ብትሕቲ ናይክ ውዕል ኣትየ ነይረ ቅድሚኡ ማለት እዩ። ሕጂ ብቲ ዓመት እሳ ውዕለይ ዝውዳእሉ ነይረ ኣጋጣሚ ናይ ቻይና ኤክስቴፕ ትበሃል ካምፓኒ ኣላ። እሳ ንባዕላ ካልእ መደባት ነይርዎ ምስ ሰዓት እሱ ውዕል ክገብሩ ይደልዩ ነይሮም። ሕጂ ብቲ ሰዓት ኪንዮቲ ኣብ ኦርጋናይዘራት ዘለካ ተቐባልነት ሽዑ ብዝተፈላለየ ናይ ኣዳለውቲ ናይ ውድድራትን ስፖንሰራትን ድመፃካ እቲ ንሽዑ ትረኽቦ ደይኮነ ድሕሪኡ ድመፅእ ናትካ እንታይ እዩ ክትሕሉ ትግደድ ኢኻ ግድን ማለት እዩ። ሕጂ ሓሲብካ ትገብሮ ኩሉ ግዜ ኣብ ዝኾነ ኣጋጣሚታት ደየጣዕስ ውሳነ ክትውስን ይሕግዘካ እዩ። ከም ኣብነት እንተዳሪና ኣብ ሰዓት እዚ ስፖርት ብዙሕ መለክዒታት እኸይድ ኣሎ። ሓደ ፅሩይ ዓይነት ኣካይዳ ድኽየድ ነገር ኣሎ። በቲ ሓደ ከዓ ነብሱ ዝኸኣለ ምስ ቴክኖሎጂ ዝተሓዝ ነገራት ከዓ ብዙሕ ኣሎ ኣብ ናይ ዶፒንግ ገለን ማለት እዩ። ሕጂ እታ ትደልየካ ዘላ ካምፓኒ እንታይ ዓይነት ካምፓኒ እያ? እንታይ እንታይ ከተማልኣ ትግድደካ? ብዛዕባ እዚ ከይሓሰብካ እንተ ደኣ ጥራይ ገንዘብ ረኺብካ ትኣቱ ኮንካ ሎማዓንቲ ገንዘብ ረኺብካ at the same time ከዓ ነቲ ገንዘብ ነብሱ ዝኸኣለ ዋጋ ከፊልካ ካልእ ዝተመራስሐ ታሪክ ክትውንን ከዓ ገብረካ እዩ። ሕጂ ምስ ከምዚ ነፃ ዝኾነ ነገራት ኣብ ኩሉ ብዝተፀንዐ ነገር እንድሕር ትኸይድ ኮንካ ኪንየተን ገንዘብ ትሓስበን ኣብ ሰዓት ንሱ መን ኢኻ ኣብ እንታይ ኢኻ ትድለ ዘለኻ ስለምንታይ መሊስካ እንተ ደኣ ኸይድካዮ ኣብ ዝኾነ ኣጋጣሚታት ብታሪክካ እንዳተሓበንካ ክትነብር ገብረካ እዩ። ኩሉ ግዜ ሓሲብካ ትገብሮ ማለት እዩ። ሕጂ ምስ ከምዚ ሃንደፍ ኢለ ናብ ገንዘብ ከማዕዱ ይደለኹ ንሽዑ። ፅቡቅ። ኣራይ ግርማይ፣ ብድሕሪኻ ምስ ምንታይ ከተማ ኢኻ ኬድካ? ዝነበረ ውድድርን ደረጃኻን ከ ከመይ ነይሩ? ድሕሪ እቲያ ናይ ወርልድ ቻምፒዮን ኣብ 15 ኪሎ ሜትር ኣብ ሆላንድ ዕድመ ተገይሩለይ ከይደ ናይ 15 ኪሎ ሜትር ማለት እዩ። ኣጋጣሚ ፅቡቅ ኣይነበርኩን ኮንዲሽን ኣብ ሰዓት ቁሩብ ናይ ኢንጁሪ ኩነታት ነይሩ። ሻውዓይ ደረጃ ወፅየ። ድሕሪኣ ካብኣ ተመሊሰ መዛዘሚ ናይ 2012 ማለት ወርሒ 11 እያ ነይራ። ካብ ወርሒ 1 ስጋብ ወርሒ 4 ግቡእ ትሬኒንግ ሰሪሐ ከዓ ንለንደን ማራቶን ተበጊሰ። ኣብ ለንደን ከዓ ናይ 2 ሰዓትን 7 ደቂቕን 46 ሰከንድን ጎየ ማለት እዩ። ካብቲ ናይ ቅድሚ ዓመት ዝነበረስ ብሓንቲ ሰከንድ ጥራይ ኣመሓይሸ ካብ ሰዓተይ ራብዓይ ደረጃ ወፅየ ብቲ ሰዓት ማለት እዩ። ኣራይ ፅቡቅ። ግርማይ፣ ናብታ ናይ ማይ መስተይት ጎሞኻ ታሪክ ወይ ከዓ እታ ዘጋጠመትካ ፍጻሜ እስከ ምልስ ክንብል ንተኸታተልትና ከዓ ክትዕሎም ብዛዕባ እታ ፍጻሜት እያ እንታይ እያ ነይራ? ሕጂ ኣብዛ ናይ ማይ ምስታይ ኣጋጣሚታት ብዙሕ ጌጋታት ንገብር ኢና። ሕጂ ካብኡ ንባዕሉ ከዓ ናይ ነፍሲ ወከፍ ሃገር ጎየይቲ ብሓንሳብ ኣለኻ። ኣብቲ ዝቕረበልካ ከዓ ነናትካ ማይ ኣሎ ኩሉ ግዜ ኣብቲ ብውልቅና ንገብሮ እንተ ደኣ ኮይኑ። ሕጂ ብዝተወደበ ናይ ዓለም ሻምፒዮን እንተ ደኣ ኮይኑ ወይ ኦሎምፒክ እንተ ደኣ ኮይኑ ግን ኦፊሻላት ኣለዉ ምሳና ዝኽእሉ ከም ጥዕመና ማይና ክንወሃብ ናትና መሰል እዩ ማለት እዩ። ብኦርጋናይዘራት ዝዳሎ እንድሕር ኮይኑ ናቱ ፍልልይ ኣለዎ። እታ ጣውላ ምስ ተቐሪባትልካ ምስ ቀረብዎ ንግሆ ባዕልኻ ከይድካ ካብ ናትካ ንጥፈት ኢኻ ተልዕል እምበር ንዓኻ ብኢድካ ዘቐብለካ ሰብ የለን። ኣጋጣሚ ሕጂ ኣብ ቀዳመይቲ 5 ኪሎ ሜትር ኣይሰተኹን። ኣብ 10 ኪሎ ሜትር ከዓ ክሰቲ ነይርኒ። ንሳ እውን ገዲፈያ ማለት እዩ። ኣብ 15 ፅቡቅ ሰትየ፣ ኣብ 20 ኪሎ ሜትር ከሲረያ እንደገና ከዓ ሳልሰይቲ ጎማ። ኣብ ነፍሲ ወከፍ ሓሙሽተ ሓሙሽተ እንዳሰተና ክንከይድ ከለና ሕጂ ብፍላይ ከምዚ ቆራር መሬት ዌዘር ደሎ እንተኮይኑ ደሓን እዩ፣ ሓጋዚ እዩ ንዓኻ እውን ኣብቲ ማራቶን ማለት እዩ። ከምዚ ናይ በዓል ቻይና ኣለዎ ሃይ ሂዩሚዲቲ ዝነበሮ ብጣዕሚ ሃርድ ዝነበሮ ቦታ እንድሕር ኮይኑ ግን ማይ ኣብ ነብስኻ ትፀንሕ እንዳተወደ ክኸይድ ከሎ ብኡ መጠን ከዓ ዋጋ እንዳኽፈለካ እዩ ዝኸይድ። እቲ ግቡእ ኣሰታትያ ናይ ማይ እንተ ደኣ ዘይሓለኻዮ ማለት እዩ ማራቶን ክብድ ዝበለ ነገራት ዝገብሮ። ሕጂ ኣጋጣሚ ኣብ 20 ከሲረያ ከይደ። ኣብ 25 ከዓ ከም እንደገና ኣጋጣሚ ጸሓፊ ናይ ሃገራዊ ፌደሬሽን ኣቶ ታደሰ ገብሩ ሒዝዋ ጸኒሑ እቲያ ማይ ክበና ማለት እዩ። ንዓይና ኣማኑኤል መሰለን ብሓንሳብ ተደሪብናዮ ስለ ዝኣተና ንኽልቴና በና። ሕጂ ንኣማኑኤል ክቦ ከሎ ካብ ኢዱ መንጢለ ኣነ ኣጋጣሚ ዓመት እንዳተሓሓዛ ሓደ ኬንያዊ ብጎነይ ተንኪፈኒ ማለት እዩ። ኣይተረድኦን፣ ከይተረድኦ ተንኪፈኒ ንባዕሉ ማይ ክወስድ ስለ ዝነበሮ። ድሓር ኣብ ከምዚ ህሞት ወዲቓ ገዲፈያ ከይድ። ድሓር ተጣዒስ ተመሊስያ። ኣብ 25 ኣይወሰድኩን፣ እንደገና 30 ክጽበየኒ እዩ። ሕጂ ክሳብ 30 ኪሎ ሜትር ሲ ሓንቲ ግዜ ወስድ ኣለኹ ማለት ንሳ እንተገዲፈያ። ሕጂ ኩሉ ብነብሰይ ዘሎ ከዓ ሃፍፍ ይደለት ማይ ኣብ ነብሰይ ዝጸንሐ። ሕጂ ምስ ከምዚ ኣብ መወዳእታ ድመጽእ ድኻማት ተዋህሊሉ ድሕሪ 30 ኪሎ ሜትር እታ ማራቶን ትበሃል ውድድር ኩሉ ግዜ። ስጋብ 30 ኩሉ እዩ ዝበጽሕ። ሕጂ እቲ ግቡእ ዲስፕሊን ናትካ ኣብታ ግዜ ውድድር ትሬኒንግ ናቱ ዲስፕሊን ኣለዎ፣ ውድድር ከኣ ናትካ እንታይ ሽሙ ትሕሉ ኣለካ። ኣብዚ ትገብሮ ጌጋታት ሕጂ ኣብ መወዳእታ 3 4 ኪሎ ሜተር ኣብኡ ኢኻ ዋጋ ትኸፍለሉ ጌጋታትካ ማለት እዩ። ሕጂ ምስ ከምዚ ኣቐዲመ ክገብሮ ዝነበረኒ ስለ ዝኾነ እታ ማይ ገዲፈ እያ ከይደ፣ ከም እንደገና ተመሊሰ እያ ማለት እዩ። ሕጂ ንዓ ተመሊሰ እታ ቁሩብ ኣጨኒቓቶም ነበረት፣ ዋላ ንተዓዘብቲ ከማን ሽዑ ምሳና ኣብቲ ስክሪን ክሪእዋ ከለዉ ዋላ እቶም ብጋንታና ሽም ዝሳተፉ ማለት እዩ። ኣብኡ ኮይኖም መን ዕወት ዝጽበዩኻ ነገራት ኣሎ ኣብቲ መዛዘሚ። ሕጂ ብስክሪን ከዓ ኩላ ኣብ ሜዳ ምሳኻ ደይ ዘውር ኣብ ጽርግያ ኣብ ስክሪን ዝሪኦ ሙሉእ ጸወታ። ሕጂ ክሪኦ ከሎ ቁሩብ ተረቢሾም ከም ዝነበሩ ድሓር እዮም ዕሊሎም። ተመሊሰ ኣነ ግን ነታ ማይ ወሲደ እየ ኣርኪበን ኣብታ ጋንታ ማለት እዩ። ንዓ ወሲደ እቲ ዝግብኣኒ ምርግጋእ ምስኦም ምስ ገበርኩ ድሓር ነታ ማይ ሰትየ ደርብያ። ንውሕ ዝበለ ግን ተሰኪመ ከይደ እያ። ክቡራት ተኸታተልትና ተመሊስናኩም ኣለና። ሓራይ፣ ኦሎምፒካዊ ኣትሌት ግርማይ ገብረስላሴ፣ ማራቶን ከምቲ ኣቐዲምካ ዝበልካና ኣዝዩ ከቢድ እዩ፣ ብዙሕ ዋጋ ዝሓትት ውድድር እዩ። ንስኻ ግን እሞ ኸዓ ኣብ ትሕቲ 20 ዓመት ከለኻ ኢኻ ነቲ ውድድር እቲ መሪጽካ ኣብኡ ተሳቲፍካ። ብኸምታይ ምኽንያት ኢኻ ንማራቶን ክትመርጾ ክኢልካ? ምኽንያቱ ካልኦት ዓበይቲ ኣትለታት እንተርኢና በብደረጃ እናመጹ እዮም ናብቲ ናይ ማራቶን ውድድር ዝበጽሑ። ንስኻ ግን ጥር ኢልካ ኣብታ ናይ ማራቶን ኢኻ በጺሕካ እሞ ብኸመይ ምኽንያት ኢኻ? እወ፣ እዚ ሕጂ ነብሱ ዝኸኣለ ምኽንያታት ኣለዎ። ቅድሚ እዚኣ ማራቶን ምጅማረይ ሕጂ ኣብ ዝተፈላለየ ናይ ሃፍ ማራቶን ውድድራት ገይረ ነይረ። ዳርጋ ከባቢ 10 ግዜ ዝኸውን ናይ ሃፍ ማራቶን ብጀካ ውሽጢ ዓዲ ማለት እዩ፣ ኣብ ደገ ጥራይ ዝገበርኩሉ ኣጋጣሚታት ነይሩ፣ በብግዜኡ ማለት እዩ። ሕጂ እዚ ንባዕሉ ነብሰይ ኣብኡ ክፍትሽ ስለ ዝነበረኒ፣ እቲ ኣካይዳ ናይ ሃፍ ማራቶን እንታይ ይመስል፣ ብደረጃ ሰዓት ይኹን ዋላ ብደረጃ እቲ ናይ ፖድየም ነገራት ታሽሙ ክሪኦ ከለኹ ጽቡቕ ደረጃ ትኸይድ ነይረ። ሕጂ ምስ ከምኡ ካብዚ ክኸይድ ከለኹ ሕጂ ፔስ ሜከር ኢለ ከይደ መጀመርያ ካብዚ ቺካጎ ማለት 2014 ወርሒ 10 ኣብኡ ከይደ ሻድሻይ ተዓዊተ ነይረ ሜጀር ማራቶን መጀመርያ ግዜ ማለት እዩ። ሕጂ ብቲ ሰዓት ንሱ ክሪኦ ከለኹ ማራቶን እንታይ ይመስል ክፍትኖ ኣለኒ ኢለ ሃንደበት ኣብቲ ግዜ ውድድር እየ ወሲነዮ። ግቡእ ትሬኒንግ ናይ ስራሕ ይኹን ኣብዚ ናይ ማራቶን ዝምልከት ናይ 25 ኪሎ ሜተር ፔስ ሜከር ኮይነ ክኸይድ ነይረ ውዕለይ ካብዚ ምስ ኦርጋናይዘራት ማናጀረይ። ሕጂ ብመሰረት ከዓ እቲ ትሰምዖ ነገራት ካብቶም ዓበይቲ ኣትሌታት ንሰምዖ ዝነበርናስ ድሕሪ 35 ኪሎ ሜተር እዩ እቲ ናይ ብሓቂ ውድድር ናይ ማራቶን ክብሎ ሰምዕ ነይረ ኣብቲ ኣጋጣሚ። ሕጂ ዋላ ከም ፊልድ እንታይ ሽሙ ተቐይጠሉ ምስቶም ዓበይቲ ናይ ማራቶን ኣትሌታት ምቅርራብ ይግበር ኣብቲ ሰዓት ምሳሌ። እቲ ዕላል ግን ኣብ ስራሕ ከለኻስ ትሰምዖ ነገራት ኣሎ ኩላትካ። ኣብ ሃገራዊት ጋንታ ተረኺብካ ዲኻ ኣብ ካልእ ምኽንያታት። ሕጂ ምስ ከምዚ በቃ ቅድሚ ማራቶን ምጅማረይ ዓቕመይ ድዩ ኣይኮነን ማራቶን ክፍትሽ ኣለኒ ኢለ ኣጋጣሚ እታ ሰዓት ንሳ ማራቶን ጎይ ወሲነ ማለት እዩ። እታ መዓልቲ ውድድር እታ ውሳነ ወሲደ እያ። ኣብኡ ከዓ ደሓን ዝኾነ ሰዓት ሃሪመ። በቲ ሓደ ግዴታ ነይርኒ፣ በቲ ሓደ ከዓ ነብሰይ ክፍትሽ ኢለ ዝወሰድኩ ውሳነ ድምር ናይ ክልቲኡ ኣብቲ ማራቶን ክኣቱ ገይርኒ መጀመርያ ማለት እዩ። በዚ ነዶኻ እዚ ምኽንያት ኢኻ ማራቶን ክትሳተፍ ክኢልካ ማለት እዩ። ሓራይ ግርማይ፣ ጽቡቕ። ኣብ ውድድር ማራቶን ከምኡ ድማ ኣብ ናይ ኦሎምፒክ ማለት እዩ፣ እዞም ኣትለታት ክበጽሖ ወይ ድማ ክወፅኦን ዘይደልዩ ደረጃታት ኣለዋ። ከም ንኣብነት ራብዓይ ደረጃን መበል 20ን ገለ ማለት እዩ። ምኽንያቱ ናይ ማራቶን ውድድር ናይ ክብሪ እዩ። እቲ ካልእ ውድድራት ስጋብቲ ዝተወሰነ ናይ ገንዘባዊ ሽልማት ክህልዎ ይኽእል እዩ። ኣብ ጉያ ናይ ውድድር ማራቶን ግን ኣብቶም ሰለስተ ኣብ ፖድየም ዝድይቡ ሰባት ጥራይ እዮም ነቲ ማዳልያ ብቑዓት ዝኾኑ። እዚ ኸዓ ናይ ክብሪ ውድድር እዩ። ኣብ ናይ ለንደን ከምቲ ዘዕለልካና ግርማይ ራብዓይ ደረጃ በፂሕካ ነይርካ። ከም ንዓኻን ንሃገርን ኣዝዩ ፅቡቕ ዝኾነ ውፅኢት እዩ። ከም ብውልቅኻ ከም ግርማይ ግን ኣዝዩ ቀታሊ ዝኾነ ውፅኢት እዩ ነይሩ እሞ እቲ ናይ ሽዑ ዝነበረ ስምዒት ከመይ ነይሩ ግርማይ? ሕጂ እሳ ራብዓይ ወፂአ፣ ካልኣይ ግዜ እታ ራብዓይ ኣብ ናይ ማራቶን ናይ ኦሎምፒክ ማለት እዩ። ኣብ ብራዚል ከዓ ንሳ እያ ተደጊማ ኣብ ሪዮ ኦሎምፒክ ማለት እዩ። ሕጂ እታ ዘሕረቐትኒ ኣብ ከም ተፃዋታይ ጉያ ጀሚረ ስጋብ እዛ ሰዓት እዚኣ ብጀካ ኣብታ ውድድርስ ኣብ ካልእ ሓሪቐ ኣይፈልጥን እየ። ከም ተፃዋታይ ስዕረተይ ይቕበል እየ ዝኾነ ኣጋጣሚ። ሕጂ ምስ ከምኡ ንመዳልያ ስጋብ ዝኸድካ ካብዚ እቲ መዳልያ ደገድሰካ ኩሉ ግዜ። ሕጂ መዳልያ እንተ ደኣ ቅድሚ ኣምፂአ ነይረ ኮይነ ህዝቢ ድፅብየኒ ከዓ መዳልያ ቲፎዛ ናተይ ኩሉ ግዜ ማለት እዩ። ሕጂ ምስ ከምኡ ኣብ ሓምሻይ ሻዱሻይ ነይራ እንተትኸውን ዋላ ሓንቲ ምተሰማዓና። ምክንያቱስ መዳልያ እንተ ደኣ እኳ ከሎ ተመንጢላ ኣብታ ሰዓት። ሕጂ ምስ ከምኡ ኣጋጣሚ ትሪኦ ኣላ ቁሩብ ተሓወሰካ ነገራት። ሕጂ ብኸምኣ ምኽንያት እታ ናይ ራብዓይ ደረጃ ኣዝያ መሕረቕ ትኸውን እታ ውፅኢት ማለት እዩ። ኣራይ ግርማይ፣ ድሕሪ እዚ ኩሉ ከነዕልሎ ዝጸናሕና ውድድራት ይኹን ዓወታት፣ ከምቲ ህዝብን ቲፎዞኻን ዝጽበየካ ግርማይ፣ ብድሕሪኡ ብዙሕ ኣብ ዓወታት ክትመጽእ ኣይከኣልካን። እቲ ዋላ እንተተሳተፍካ እውን ኣብቲ ውድድራት ተቋርጸሉ ምኽንያት እዩ ነይሩ። እዚ እንታይ እዩ? ሕጂ ካብታ ናይ ብራዚል ምስ ተመለስና ብኒውዮርክ እየ ገይረ ንመጀመርያ ግዜ ናይ ሜጀር ማራቶን ምስ ተዓወትኩሉ ኣጋጣሚ። ሽዑ እውን ኣብ ወርሒ 8 ብራዚል ተሳቲፈ፣ ወርሒ 11 ከዓ ኣብ ኒውዮርክ ማለት እዩ፣ ኣብኣ ቀዳማይ ኮይነ ተዓዊተ። ድሕሪኡ 2017 ከዓ ናይ ሃፍ ማራቶን ሳልሳይ ወፂአ ወርሒ 1፣ ናይ ማራቶን ሙሉእ ከዓ ሻድሻይ ኮይነ ብለንደን። እንደገና ኣብ ስዊዝ እውን ቀዳማይ ወፂአ ናይ 16 ኪሎ ሜትር ማለት እዩ፣ ወርሒ 5። ኣብ ወርሒ 5 2017 ኣብኣ ተሳቲፈ ምስ መፃኹ ብስዊዝ፣ ድሕሪኡ ካብ ዝቐፀለ ማለት እዩ፣ መጀመርያ ናይ ወርሒ 6 2017 ካብኡ ጀሚረ ክብድ በለ ማህሰይቲ ኣጋጢሙ ነይሩ ብየማናይ ብርከይ ማለት እዩ። ንኣሜሪካ ንሆላንድን ንሕክምና ጥራይ ድመላለስ ነይረ ኣብቲ ኣጋጣሚ። ብመሰረት እቲ ዝግባእ ትሬነይ ከይሰርሓ ከሎ ካልእ ውድድራት የርክበኒ ነይሩ። ሕጂ እቲ ዝግበር እንተ ደኣ ኣብ ሓደ ውድድር ሻምፒዮን ኮንካ ከዓ ኦርጋናይዘራት ደሊኻ እዮም፣ ነብሲ ወከፍ ውድድር እንተ ደኣ የለኹን ኢልካ ትሓልፎ ኮንካ ከዓ ብመንፅር ከዓ ኣብቲ ዝቕፅል ካልእ ናይ ውድድር መንፈስ ከዓ እንዳሃስየካ እዩ ዝኸይድ ኩሉ ግዜ ማለት እዩ። ሕጂ ኣብ ዝቕፅል ዓመታት ዕድመ ረኺብካ ክትከይድ ዝግባእካ እንዳዛሕተለ እዩ ዝኸይድ ብኦርጋናይዘራት። ሕጂ ምስ ከምኡ እቲ ሃሎ ኣይተሃሎ እቲ ብቕዓት እንተ ደኣ ቻምፒዮን ኮንካ ኣብ ሓደ ውድድር ግድን ክትህሉ ኣለካ። ኣብቲ ናይ ሚድያን ካልእ ነገራት ስለ ዘድልዮም እቶም ኦርጋናይዘራት እውን ሓደ ካብቲ ከፍሎ ዋጋ እዩ ኩሉ ግዜ ማለት እዩ። ሕጂ ምስ ከምዚ ፅቡቅ ኮንዲሽን ከይሰራዕኹ ኣብቲ ሓደ ውድድራት ዝኣቱ ነይረ። እዚ ከዓ ነብሱ ዝኸኣለ ከዓ ማህሰይቲ ነይሩ ኩሉ ታሽም ማለት እዩ። ሕጂ ምስ ሞራላዊ ምትንኻፍ መፅእ ካልእ ካልእ ኣሎ። ሕጂ ምስ ከምዚ ዳርጋ ዝበዝሕ ውድድራት የቋርፀ ነይረ ድሕሪኡ። ዳርጋ ካብቲ ማዕረቲ ቅድሚኡ ሕጉስ ኮይነ ዝነበረ እቲ ካይዳ ኣብቲ ማራቶን ኣድማዒ ዝነበረሉስ ካብኡ ብዘይውሕድ ከዓ ኣቋሪፀ ኣብቲ ውድድራት ማለት እዩ ድሕሪኡ። ሕራይ፣ ካብቲ ናይ ስፖርት ውፅእ ኢልና ከዓ ግርማይ፣ ብግርማይ ተወርወር ዝብል ጥብቆ ስብ ከም ዘለካ እውን ሰሚዐ ነይረ እሞ መንቀሊ ናይዛ ሳጓ ተወርወር እንታይ ነይሩ ክትዕለና? እዚኣ እውን መበገሲኣ ካብ ትሬኒንግ እያ ትጅምር። ኣጋጣሚ ንመጀመርያ ግዜ ንደቡብ ኣፍሪቃ ካብ ሃገር ወፂእ ሰብ ብደረጃ ኣህጉር ክወዳደር ጀመርኩሉ ኣጋጣሚ ሃገራዊት ጋንታ ተዓፂና ነርና ኣብዚ ዓዲ ማለት እዩ። ኣብ ግዜ ትሬኒንግ ናይ ምሸት ምስ ሓው ዘርሰናይ ይሰርሕ ነይረ፣ ስሕት ኢልና ሓደ ግዜ ንራኸብ ማለት እዩ። ሕጂ እቲ ቅድሚኡ ዝነበረ ሰዓት ከም ተወዳዳራይ ሓዉ ምዃኑ እንተዘይኮይኑ ቅድሚኡ ብዙሕ ቅርበታት ኣይነበረን። ምስ መጀመርያ ታሽሙ ሓፂር ግዜ እውን ኣብዚ ትሬኒንግ መፂኦም ምስኣቶም መላለይ ግዜ እኹል ኣይነበረን። ሕጂ ትሬኒንግ ናብኡ ኣይተጋደፍናን። ክብድ በለ ሰሪሕና ናይ ምሸት። ካበያ ትብገስ እዋ ምውርዋር ንቕድሚ ጥራይ ዝፈልጥ ዝቆልዓ ገለ ምስ መፃና ምስ ተኣከብና ኣብታ ጋንታ። ድሓር በኣ ደቡብ ኣፍሪቃ ቀኒና መፂና፣ ፅውዕዋ ነይሮም እታ ሽሙ። ሕጂ ንዓና እስከ ንወርወር ገለ ጥራይ ይብለን ነይሩ ትሬኒንግ፣ ዋላ ደቡብ ኣፍሪቃ ኹን ኣብ ዝኾነ ኣጋጣሚ ክንሰርሕ ከለና ብሓንሳብ ማለት እዩ። እታ ወግዓዊ ድሓር መፀቢቖም ዶምፅዋስ ድሕሪያ እያ። ካብ ደቡብ ኣፍሪቃ ተመሊስና ናይ ትራክ ኤንድ ፊልድ ቻምፒዮንሺፕስ ኣብ ሃገራዊ ስቴድየም ናይ ቺቾሮ ማለት እዩ። ኣብኡ ውድድር ተሰሪዕልና ብደረጃ ሃገር፣ ኣብኡ ናይ ፊኒሽ እንዳገበርኩ ከለኹ እዩ ዝያዳ እታ ሽሙ መፂኣ ሽዑ ማለት እዩ። ድሓር ኣብ መንጎ እቶም ብዙሓት ጎየይቲ ናይ ዞባታት ዝነበሩሉ ኣብ መንጎኦም ኮይኑ ተወርወር ኢሉ ብወግዒ ፀዊዑ ሽዑ እንዳጎየና ከለና ካብኣ ጀሚረ ብኣኻ ዳርጋ ንስመይ መተካእታ ገይሮም ኣለዉ ሰዓት ማለት እዩ። ግርማይ ተወርወር። ሓራይ፣ ግርማይ ተወርወር፣ መብዛሕትኦም ኣትሌታት ምሳኻ ልምምድ ከካይዱ ኣይደልዩን እዮም ወይ ድማ ልምዳቶም ምሳኻ ኣይሰርዑን እዮም። ንምንታይ ምኽንያት እዩ እዚ ኮይኑ? እወ፣ ሕጂ ብቲ ዓይነት ናይ ትሬኒንግ ትሰርሖ እንዲ ዝምርኮስ ኩሉ ነገር ብመጠን እቲ ኣብ ትሬኒንግ ትሃልኮ ሃልኪ ብኡ ከዓ እቲ መወዳእታ መደምደምታ ኣብቲ ግዜ ውድድር ዝመፅእ። ሕጂ ግድን ኣይኮነን ነብሲ ወከፍ መዓልቲ ከቢድ ስለ ዝሰራሕካ እሱ መፃኢ ኣይኮነን ማለት እዩ። ሕጂ ሪካቨሪ ታይም ጥራይ መዓስ ኢኻ ሪካቨሪ ታይም ትምለስ፣ መዓስ ኢኻ ኣብቲ ሃርድ ትሬኒንግ ትህሉ፣ ነዚ ኣፅኒዕካ ክትሰርሕ ትኽእል ኣለካ። ብኡ መንገዲ እየ ዝሰርሕ ሕጂ ኣነ ዘይተፀንዐ ትሬኒንግ ዝሰርሕ ማለት ኣይኮነን፣ ግን ክሰርሕዎ ዝፀንሑ ቅድመይ እቶም ምሳይ ዝፈተኑ ኣትሌታት ኣነ ዝሰርሕ ዘለኹን፣ ዋላ ንባዕለይ ተመሊሰ ክሪኦ ከለኹ ሕጂ ኣብ ሰዓት ዘይሰርሖ ዓይነት ትሬኒንግ ዝሰርሕ ነይረ ማለት እዩ። ሕጂ ሓፈሻዊ እቲ ክብደት ናይ ትሬኒንግ ከምኡ ንገብሮ። ንምንታይ ግን ማዕረ ክንድኡ ከቢድ ትሬኒንግ ተካየድ ንስኻ? ምክንያቱ ኣብ ዝኾነ ይኹን ኣጋጣሚ ሲ ብሰዓት እዩ ዝልካዕ፣ ኣብ ሰዓት እዚ ክንሪኦ ከለና። ቀደም ምናልባት ብደረጃታት ርክዕ ፅቡቅ ገይሩ ጉያ ዘይተራእኩሉ ዝነበረ ኩነታት ክንዲ ዝወፅኡ ክንዲ ዝወፅኣ ዝበሃል ኣጋጣሚታት ንሰምዕ ነርና ንኸውን ኢና። ኣብ ሰዓት እዚ ግን ሳይንስ ተሓዊስዎ ብዘሎ ሰዓት ብዙሕ ነገራት እዩ ዝግበር። ሕጂ ኣንፃር ብዙሕ ነገር ትወዳደር ስጋብ ዝኾንካ፣ ኣንፃር ሳይንስን ኣንፃር ሰባትን ትወዳደር ስጋብ ዝኾንካ ኩሉ ግዜ ኣብቲ ሳይንሳዊ መንገዲ ኣቲኻ ኣለኻ ፅቡቅ ኣያታኻን ግን ናትካ ዓቕሚ ጥራይ ኣሚንካ ትኸይድ ኣለኻ። በየናይ መንገዲ ሰሪሕኻ ምስኣቶም ፊት ኮንካ ትወፅእ ናትካ መንፈዓት እዩ ዝውስኖ ኩሉ ግዜ። ከቢድ ከይሰርሕኻ ከዓ ፅቡቅ ተወዲኡ ዝቅረበልካን እዩ መወዳእታ ማለት እዩ። ታንከኛ ብባሕሪ ባሕረኛ ኣጋርና ኣብ ሳሊና። ክቡራት ተኸታተልትና ተመሊስናኩም ኣለና። ግርማይ ዕላልና ገና ቀጻሊ እዩ ዘሎ። ሕጂ እውን ምልስ ከብለካ ናብቲ ኣብ ውድድር ግዜ እትገሸሉ ወይ ድማ ካብ ሃገር ወፂኻ ውድድርካ ኣብ ሰርዓሉ እዋን ኣብ ትገሸሉ፣ ከም ዝሰማዕኮ ድማ ሓበሬታ ከም ዝኣከብኮ ግርማይ ክትገይሽ ከለኻ ኣብ ኣየር ምስ ተሰቐልካ ንንውሕ ዝበለ ሰዓታት እንተኾይኑ እቲ ጉዕዞ ኣብ ትሕቲ እቲ ኮፍ መበሊ ናይ ኣየር ኢኻ ትድቅስ። እስከ ብዛዕባ እዚ ከይዕለና። ጽቡቕ ኣላ። ብርግጽ እዚኣ ካብተን ዝፈትወን ዓይነት እንታይ ሽሙ ጠባይ እያ። ምናልባት ካብ 6 ሰዓት ንላዕሊ ዝጓዓዘሉ ኮፍ ኢለ ምኻድ ኣይመርፅን እየ። ምክንያቱ ትሕቲ 6 እንተ ደኣ ኣብቲ ኪደ ይሪኣ ኣለኹ ሰዓተይ ደሓን እየ፣ ከም ቅቡል ስለ ዝወስዶ ዳርጋ ከይደቀስኩ እየ ዝኸይድ። ኣብ ዝኾነ ኣጋጣሚ ማለት ኮፍ ኢለ ፊልም እንዳረኣኹ ካብ ሞባይል ድዩ ወይ ናይ ነፋሪት ስክሪን ድዩ ነገር እንዳረኣኹ እየ ዝኸይድ ማለት እዩ። ሓፈሻዊ ካብ 6 ሰዓት ንላዕሊ ምዃና እንተ ደኣ ኣብቲ ኪደ ይሪኣ ግን እንታይ እዋን ድቃስ መፃና ዋላ ንባዕላ ኣይትርዳእን እያ ሽዑ ማለት እዩ። ቀልጢፈ የስልችወኒ። ሕጂ ምስ ከምኡ ካብቲ ኮፍ መበሊተይ ኣብ ታሕቲ ወሪደ እየ ደቂሰ ዝኸይድ ነፋሪት ኩሉ ግዜ ማለት እዩ። ሕጂ እዚ ብፍላይ ምስ ነዊሕ ጉዕዞ ትኸይድ ኮፍ ኢልካ ተጨቢጥካ ትኸይድ ከለኻ ሕጂ ቁሩብ ክብድ በለ እዩ። ኣብ ሕቖኻ ዝስምዓካ ቃንዛ ኣሎ ንባዕሉ። ሕጂ ግዜ ውድድር ከኣ ዝኾነ ቃንዛ ክስምዓካ የብሉን። ሕጂ ምስ ከምዚ ቀጥታ ኣቲኻስ ማሳጅ ትገብረሉ ነገር ጥራይ ኢኻ ትደሊ ሽዑ እንተ ደኣ ብኸምኡ መንገዲ ከይድካ። ሕጂ ቅድሚ ውድድር ከኣ ማሳጅ ዝደሊ ሰብ ኣሎ፣ ዘይደሊ ሰብ ኣሎ። ሕጂ ኣነ ኣብ ዝኾነ ኣጋጣሚታት ኩሉ ፎቶ እየ ደሓን እየ። ደሓን እየ። ከምታ ሽሙ ግን ቀልጢፈ ስለ ዝስልችወኒ በቃ ኣብ ታሕቲ ደቂሰ ጥራይ ንኸይድ ኩሉ ግዜ። ትኣኽለኪ እያ እታ ደሓን እያ፣ ደሓን እያ፣ እዛ ነብሳ ቁሩብ እንታይ ሽሙ ኢለ። ትሕግዝ እያ። ኣረይ ግርማይ፣ ኣብ ኩሉ ማለት ስጋብ እዚ ሕጂ እዋን ዘለኻዮ ደረጃ ማለት እዩ፣ ፍሉይ ኣጋጣሚ እትዝክሮ ነገር እንተሎ፣ መስሓቅ ክኸውን ይኽእል፣ ኣሕዛኒ ክኸውን ይኽእል፣ ዋላ ኣተሓሳሳቢ ነገር ክኸውን ይኽእል። እስከ ካብቲ ተዘክሮታትካ ከፊትካ ተዕልለና። ኣለዉ ነገራት ክትወፍር ከለኻሲ ምሳሕ ሒዝካ ትኸይድ፣ ምሳኻ ምሳሕኻን ማይካን ሒዝካ ኣለኻ። ሕጂ ብሓንሳብ ሼር ኮንካ ትኸዶ ነገራት ኣሎ። ኣብ ገለኻ ናይ ገለኻ ከኣ ከምዚ ናይ በለጽ ዓይነት ነገራት ከኣ ትዕዘብ ኢኻ። ዋላ ኣብ ቁልዕነት ኮይኑ ኣብ ዓበይቲ እውን ሓፈሻዊ ባህሪ ናይ ሰብ እዩ ማለት እዩ። ደሓር መንጎ ማይ ናተይ የስትዮ ንዕኡ ዝተሸፈነት ነይራ ናይ ማይ መትሓዚ ናተይ። ሕጂ ዝሕል ካባ የስትዮ። ሕጂ ሃሩር ኢኻ ትዓዲ። ሕጂ ምስ ከምኡ መሪጹ እዩ ሰትይዋ እታ ናተይ ክሰቲ ከሎ። ደሓር ኣብታ ናቱ ምስ በጽሐት ወዲአ ናተይ ኣስየኒ እባ ገለ ብሎ ማይ። ኣየስየካን ይብለኒ። ሕጂ ኣርባዕተ ሰብ ኢና ነይርና። ሕጂ መዋዕልትኻ ከኣ ምሳኻ ክትመልኮም ትደሊ ኢኻ ኩሉ ግዜ። ክመልከካ ዝደሊ ኣሎ፣ ክትመልኮ ትደሊ ነገራት ኣሎ። ሕጂ ብቲ ኣነ ኣጋጣሚ ዝነበርናያ ሓደ ብዕድመ ዕብይ ዝበለ ካባና ነይርና ተኽሊት ዝበሃል፣ ነብሱ መሓረ ሕጂ ኣፈወርቂ ዝበሃል ራብዓይና ዝነበረ ብህይወት የለን ኣብዚ ኣጋጣሚ ማለት እዩ፣ ኣፈወርቂ ተኽለ ዝበሃል። ኣርባዕቴና ኢና ነይርና ብሓንሳብ። ሕጂ ንሰ ንበሃል ኣየስየኩም እየ ገለ ኢሉ ኣብየና። ሕጂ ኣነ ምስ መን ንማኸር? ኣፈወርቂ ዝበሃል ዓርከይ ምስኡ ንማኸር ክልቴና ማለት እዩ። ኣቦይና ኣቦና ዓርኮም ክልቴና ከዓ ጽቡቕ ዓርክነት ነይርና፣ ብሰዓት ሓንሳብ ኢና ንኸይድ ኩሉ ነገርና። ድሓር ሓደ ነገር ሓሲባ ኣነ ዓሚጽና ንሰ ብሎ። ክንዕምጽሲ ኩሉ ሓደ እዩ፣ ምኽንያቱ ገዛ ምስ ከድና ክነግረልና ኣይትረፈና ብለኒ። እሞ ካብ ማይ ጸሚእና ከለና ከምዚኣ ናብዛ ጸሓይ ንውዕል ኢለ ኣነ ዓሚጸ ክሰትየ ገለ ተይሉ ግን ድሕሪ ንዘረዳዳእ ኢለ። ድሓር ዓሚጽና ምስ ሰተና ሕጂ ገዛ ከይደ ክነግረልኩም እየ ገለ ብለና እንታይ ሽሙ ኸውን። ሕጂ ገዛ ምስ ከድና ከዓ ኣቦይ ከዓ ከምኡ ጸይቐ መጺኡ ከዓ ናተይ ንኻልእ ክህብ የብለይን። ታራ እንድሕር ናይ ካልእ ወሲደ ከዓ ክህቦም ኣለኒ ናተይ ማለት እዩ። ሕጂ ካልእ ካብኡ ወጻኢ ግን ካልእ ባህሪ ይጽበየካኒ። ሕጂ ከምዚ ዓመት ብከምዚ መንገዲ እንድሕር ተባሂሉ ገዛ ከይደ ሕጂ ኣቦይ ድሃርመኒ ነገር ኣይትረኣየኒ ኣብቲ ገዛ ምስ ከድኩ ምሸት ማለት እዩ። ሕጂ ካብ ነዚኣ ድህረም ኣነ ንሱ ክእል ኣለዎ ኢለ ሽዑ በል እንድሕር ደይተስየኒ ኮንካ ኢለ ኣነ ዓሚጸ ክሰቲ እንድየ መወዳእታ ኢለ። ትሕሱ ዲኻ ገዛ ከድካ ኢለ ክሕሱ ኢለ። ሕጂ ብዚ እታ ሽሙ ከይደ እንድሕር ትሕሱ ኣሎ ኮንካ ኣብ ገዛ ከድካ በቃ ገዲፈካ ምኻድ ኣብ በረኻ ይሕሸኒ ኢለ ጉድጓድ ፈሓር ጉድጓድ ካብኣ ቀቢረካ ከይደ ገለ ብሎ ማለት እዩ። ድሓር ሕራይ ኢሉ በቃ ፍሒር ካብቲ ማይ ትሰትየስ ቀቢርካ ንኺድ ገለ ኢሉኒ ማለት እዩ። ናይ ቁልዕነት ነገር። ሕጂ እቲ ምርጫ ድወጻካ ምርጫ ደይምውሳድ። ድሓር ሕራይ ኢለ መወዳእታ የሕዲገ እታ ማይ ሰትያ ድሓር በኪ ወዲ ድሕሪኡ ከዓ ድሓር ምሸት ተራኽበና ጥራይ ገለ ይፍክረልና እባ ንዓ ጉድጓድ ፈሓር ንበሎ ጥራይ ቀቢርና ንኺድ ገለ ኢልዮ። ጉድጓድ ፍሒሩ ደቂሱ። ፍሒሩ ከዓ እሱ ፍሒሩ ደቂሱ። ማይ ሰትዩ ኢና ወረዲ። ድሓር ኣብ መወዳእታ ደቂሱ እንዳቐበርና ከለና ሕጂ ከመይ ጌርካ ድቕበር ሰብ እንታይ እንተኮይኑ እንታይ ይገብር ከማን ኣይንፈልጦን ኢና ብሰዓት ንሕና። ጥራይ ይቕበር ቀቢርካ ይኽእል ኢልና ንሕና ቀቢርና ብሰዓት። ድሓር ደቂስ ኢልናዮ እንታይ ብለኒ በጃኹም መንገፍ ዓይነይ ከይኣትወንስ ዓይነይ ኣይትግበርሉ ይብለና ማለት እዩ። እቲ ዝገረመኒ ነገር ምክንያቱ በቲ ስጉምቲ ዝውሰድሉ ህይወት እዩ። በቲ ኣሽም ድሕር ኮይኑ ግን እቲ ደስ ዝብለካ ነገር ናይ ቁልዕነት ትዝክሮ ነገራት ኣለዎ፣ ዋላ ክፉእ ነገር ኣለዎ። ሕጂ ከምዚ ትገብር ነርካስ ብደረጃ ዓለም ትወዳደር ኮንካ ሕጂ ገዲፍካ ጸይቅነት ገለ ኢሉ ዝዝክራ ነገር ማለት እዩ። ኣራይ ጽቡቕ ግርማይ፣ ዓውዲ ስፖርት ኣዝዩ ኣርባሒ እዮም ዝብሎ፣ ብፍላይ ድማ ኣብ ናይ ኣትሌት ካብ ወረዲ ኢልና ተሪነ ኣብ ናይ ኣትሌትካ ኣዝዩ ኣርባሒ እዮም። ኣዝዩ እተዋት ከም ዘለዎ እዮም ብገለ ናይቲ ዓውዲ ተፃወቱ ድማ ኣብቲ ዓውዲ ዘለዉ ሰባት ዝግለጽ እሞ፣ ግርማይ እዚ ንዓኻ እዚ ስፖርት ብፍላይ ድማ ናይ ኣትሌቲክስ ኣርቢሕካ ዶ ትብል? ኣምላኽ መስገን ብዘይ ምግናን፣ ሕጂ ከምዚ ክብሎ ከጋንን ዘይኮነ ሕጂ እቲ ሓቂ ክዛረብ ኣለካ። ኣብ ህዝቢ፣ ኣብ ቅድሚ ህዝቢ ኮንካ ትዛረብ ኣለካ ኮንካ ነቲ ህዝቢ ዝኸውን ሓበሬታ እንተ ደኣ ኮይኑ ወለዲ ናቶም ተራ ኣለዎም። ዝኾነ ይኹን ቆልዓ ናቱ ፕሮፌሽን መሪጹ ክኸይድ መሰል ናይ ምሃብ ዓቕሞም ካልእ መንገዲ መረዳእታ ክኸውን ይኽእል እዩ። ኣነ ስፖርታዊ ንክኸውን ምርጫ ኣብ ዝወሰድኩሉ ኣቦይ ካልእ ርእሲ ነይርዎ፣ ኣነ ኸዓ ናይ በይነይ ርእሲ ነይሩኒ ብሰዓት። ኣጋጣሚ እንታይ ዝክር ኣብ ቻይና ዝነበረሲ፣ "My parents wanted me to be a great student, but I prefer to be a great athlete. And today's victory will be surprise for them because I'm able to show them that running itself is also another university ኢለ ተዛረብኩላ ኣጋጣሚ ነራ፣ ከም ስፔሻል ኮት ኢለ እንታይ ሽሙ ኮፍ ደበሎ። ሕጂ ክንሪኦ ከለና ኣብዚ እንታይ ሽሙ ኣጋጣሚታት ሕጂ ስፖርታዊ ምዃነይሲ ሕብነኒ ኢላ ሓንተ ወይ ካብ ዜሮ ኣይኮነ፣ ምክንያቱ ነብሰይ ኮይነ ኣለኹ፣ ንስድራይ ክኾንካ ክኢለ ኣለኹ ማለት እዩ። ሕጂ ምናልባት ኩሉ ሰብ ዝፈልጦ ፋሕፋሕ ዝበለ ስድራ ነይሩ። መጀመርያ ኣብ ሓደ መስመር ከምፅኦ ክኢለ ብሰዓት ማለት እዩ። ኩሉ እቲ ፋይናንሻሊ ካልኦት ዝነበረ ነገራት ክፀብብ፣ ኣብ ሓደ ጣውላ ኮፍ ኢልና ክንዘራረብ ሲ ዕድል ፈጢሩለይ ኩሉ ነገር ኣብ ስፖርት ምህላወ። እቲ ዝነበረ ናይ ትማሊ ምቕባል ዝነበረ ናተይ ንባዕሉ ካልእ ኣርእስቲ እዩ ንስድራይ። ዝነበረ መንጎ ዝነበረ ነገራት ይኹን ካልእ ካልእ ካባይ ዝደልይዎ ይኹን ኣነ ካብኣቶም ዝደልዮ ፅባቐ ንክንሕሎ ኩላትናስ ሓጋዚ ነይሩ። እዚ ሕጂ ነቶም ካልኦት ኣሕዋተይ ኣብቲ ገዛ ዘለዉ ካልእ መንገዲ ንፂፈሎም ኣለኹ። ኣነ ኣብ ትምህርቲ ድዩ ካልእ ንሶም ዝደልይዎ ሞያ ንክኾኑ እቶም ስድራ ኦረዲ ናቶም ሓላፍነት ስሒቦም ሲ ኣረኪቦም ኣለዉ ንዓይቲ መንገዲ ማለት እዩ። እቲ ንዓይ ተኸሪዮ ዝነበርኩ ንዕኦም ተረኪቦም ኣለዉ፣ ኣነ ወሲደ ኣለኹ ዝነበረ ምርጫ ናተይ ማለት እዩ። ሕጂ ከምዚ ልክዕ እቲ ሓቂ ክንዛረብ ኣለና። ከምዚ ዝኾነ ከምዚ ዶ ንበሃል ዝበሃል መንገዲ ኣነ መጀመርያ ኣይኣምነሉን እየ ኩሉ ነገር። ምክንያቱ መንግስቲ ክፈልጦ ዝግብኦ ፈሊጥዎ ንዓኻ፣ ስድራኻ ፈሊጦሞ ማለት እዩ። ህዝቢ ፈሊጥዎ ከዓ ወለድኻ እዮም ፈሊጦሞ ዘለዉ። ኣብ ሓደ ገዛ ኢኻ ደላ ኩላትካ ተኣኻኺብካ ማለት እዩ ምስ ህዝቢ። ስለዚ ኣብ ስፖርት ምህላወይ ካብቲ ብዓይኒ ረብሓ ክንሪኦ ከለና ኣርባሒ እዩ። ምክንያቱ ሓደ ሞያ እዩ ንባዕሉ ንሱ ነብሱ ዝኸኣለ ሞያ እዩ። ከመይ ተመሓድራን ነብስኻን ንሞያኻን ናትካ መንፈዓት ክኸውን ይኽእል፣ ናትካ ሸለልትነት ክኸውን ይኽእል ማለት እዩ። በቲ ዝግባእ ዲስፕሊን ሓሊኻ እንተኸድካ ንነብስኻ ግን ስፖርት ዝዓበየ ምንጪ ናይ ረብሓ እዩ ብሰዓት እዚ ክንብሎ ንኽእል ኢና። ኣብዚ ሕጂ እዋን ግርማይ ኣብ ምንታይ ኢኻ ትርከብ ዘለኻ? ናይ መጻኢ መደባትካ ኸ እንታይ እዩ ዝመስል? ሕጂ ናይዚ ዓመት እዚኣ ምናልባት ምስ ዘሎ ዓለማዊ ጉዳይ ምክንያት ናይ ኮሮና ማለት እዩ፣ ኩሉ ውድድራት ካንሰል ኮይኑ ኣሎ። ካብ ወርሒ 10 ናይ ዓለም ሻምፒዮን ክህሉ ምዃኑ እዩ ማለት እዩ። ብደረጃ ዓለም እንድሕር ተረጋጊጹ ኩነታት ናብ ወርሒ 10 ተሳጊሩ ዘሎ ናይ ዓለም ሻምፒዮን ናይ ሃፍ ማራቶን፣ ኣብ ዝሓለፈ ናይ ፈንቅል ዝተገብረ ውድድራት ከዓ ኣካል ናይቲ ምድላዋት ናተይ ንዕኡ ኢለ ዝገብሮ ዝፀናሕኩ እዩ። ንወርሒ 3 እቲ ናብ ወርሒ 10 ተሳጊሩ ስለ ዘሎ ግን ምድላዋተይ ንዕኡ ይኸውን። ካብ ሕጂ ክሳብ ሕጂ ዕረፍቲ እየ ፀኒሐ ድሕሪ እዚ ናይ ታሽም ናይ ኮሮና ምክንያት። ሓደ ኢሉ ውድድራት ኣብ ጅምር ሕጂ ናብ ውድድራተይ ክምለስ እየ። እቲ ዝግባእ ትሬን ድሕሪ ክልተ ሰሙን ኣቢለ ክጅምር ከም መደብ ሒዘ ኣለኹ። ቁሩብ ማሴታት ነይርኒ ክሕውዮ ደለኒ። ብኸምኡ ምክንያት ዋላ ብዙ ኩነታት እውን ከም ኩሉ ሰብ ኣብ ገዛ ክፀንሕ ስለ ዝነበረኒ ማለት እዩ። ሕጂ ሓፈሻዊ ግን ኣብ ሃፍ ማራቶን ናይ ዓለም ሻምፒዮንታ ብደረጃ ሃገራዊ ስለ ተሳቲፈ፣ ድሕሪ እቲ ናይ ውልቀይ ዘለኒ መደባት ናብ ማራቶን፣ ናብቲ ናይ ሃፍ ማራቶን ዘልኮ ውድድራተይ ዝምለሰሉ መንገዲ እየ ለማዓንዶ ኣለኹ ማለት እዩ። ሓራይ ጽቡቕ። ኦሎምፒካዊ ኣትሌት ግርማይ ገብረስላሴ፣ ኣዝየ እየ ዘመስግነካ ስለቲ ዝሃብካኒ ግዜ። ኣብዚ ዝመጽእ ዘሎ ናይ ወርሒ 10 ውድድራት ተሳቲፍካ ድማ እቲ ዘልመድካና ዓወት ሽምካን ሽም ሃገርካን ክተጸውዕ ይምነየልካ። ብሽመይን ብሽም ኩሎም ተኸታተልቲ መደብ ማእገር የቐንየለይ። ኦኬ፣ ኣነ ስለ እተዋህበኒ ዕድል ደጊመ ከመስግን እደሊ። ኣብ ዝመጽእ ሰሙን ብኻልእ ትሕዝቶ ኢና ክሳብ ንራኸብ። ቅድሚ ምዝዛምና ግን ምስ ኩሎም ኣብዚ ሰዓት እዚ ነዚ መደብ እዚ ንምፍናው ምሳይ ሓቢሮም ዝጸንሑ ኩሎም ኣባላት ስቱድዮ ብልቢ የመስግን። ከምኡ ድማ ንኩሎም ኣባላት መደብ ማእገር ጥዕና ዝመልኦ ቅነ ክኾነልኩም። ሰሰናዩ።